so grand. From Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ምስ ሃገራዊት ጋንታ ብሽክለታ ኤርትራ ኣብ ዙሪክ ወርልድ ቻምፒዮን ተጸጊኖም ዘለዉ ኤርትራውያን ተቐዳደምቲ ናትናኤል ተስፋጽዮን፣ ቢንያም ግርማይ ኣብ ናይ 1.1 መዕቀን ዘለዎ መበል 77 ሕታም ኦምሎፕ ቫን ሄት ሃውትላንድ ረቡዕ ተጸሚዶም ነይሮም። ነቲ ካብ ኢነርጅም ክሳብ ሊትቸርቨልደ 195.2 ኪሎ ሜተር ርሕቀት ዝነበሩ ውድድር ንተቐዳደምቲ ኣብቲ ናይ ዛዛሚ መድረኽ ናይ ቻምፒዮን ዓለም ብሽክለታ ከም መዳለዊ ክሕግዞም እዩ። ነታ 195.2 ኪሎ ሜተር ርሕቀት ዝነበራ ብዙሕ ግኑን ስም ዘይነበራ ውድድር ኣብ ሰዓት 44.88 ብምርጋጽ እዮም ብኣፍ ፍጻሜ ኣብጺሖማ። ኩርኳሕ ዘይነበራ ብምንባራ ድማ ናይ ሽኳ ተቐዳደምቲ ትጥዕም ነይራ። ሓደ ካብ ፈለማ ናይቲ ውድድር ኣትሒዞም ሓሓሊፎም ቅድሚት ምውጻእ ክመርሕ ዝወዓለ ኣባል ክለብ ዲትሪክ ናትናኤል ተስፋጽዮን ካብቲ ናይ ሎሚ ህያው ስእሊ ብምውሳድ ከኣ ልዕሊ ካልእ እዋናት ውድድር ክዛዝም ዝተቓረበሉ ዝነኣድ ምንቅስቓስ ኣንጸባሪቑ። በዚ መሰረት ኣብቲ 29 መስከረም ዝካየድ ናይ ዓለም ለኻዊ ውድድር ከኣ ዝለዓለ ኣጋ ኣብ ሃገራዊት ጋንታ ኤርትራ ተርኡ ክጻወት ትጽቢት ይግበር። ሸውዓተ ተቐዳደምቲ ሓቒፋ ንዝበዝሐ ኪሎ ሜትራት በይና ዝተጓዓዘት ጉጅለ ውድድር ክዛዘም ኣብ ዝተቐረበሉ ካብታ ትስዕባ ዝነበረት ካልኣይቲ ጉጅለ ኣዝዩ ሓያል መጥቃዕቲ ስለ ዝተፈነወላ ፍጹም ተጻዊራ ክሳብ መወዳእታ ክትበጽሕ ኣይከኣለትን። ኣብዚ ውድድር ኣባል ቤልጅማዊት ክለብ ኢንተርማርሽ ኦሎምፒካዊ ቢንያም ግርማይ ወላ እኳ ኣብ ደቂ ጋንትኡ ተሓጊዙ ናብ ቅድሚት ምውጻእ ዕድል ረኺቡ እንተነበረ ኣብ መወዳእታ ኣንጻር ክልተ ደቂ ጋንታ ኣብ ጃይኮ ኣሉላ ዝኾኑ ጀርመናዊ ማክስ ዋልሺልድን ኔዘርላንዳዊ ድልያን ግረነወግን ዝተገብረ ቅልስ ግን ንቢንያም ዝምእም ኣይነበረን። ስለዚ ከኣ ነቲ ኣብ ቅድሚት እንተወጺኡ ኣብ ቮላታ ከም ዘይምሕሮም ዝፈለጥዎ ቢንያም ግርማይ ኣቐዲሞም ጎሪሖምሉ ብምጽናሕ ዕድል ክህብዎ ስለ ዘይከኣሉ ከኣ ተመራሪሖም ንውድድር ብ4 ሰዓትን 21 ደቂቕን 23 ንኡስ ካልኢትን ግዜ ብምዝዛም ናይ ቀዳማይን ካልኣይን ደረጃ ሒዞም ኣትዮም። ብግዜ ዘይተበልጸ ፈረንሳዊ ተቐዳዳማይ ፊሊፕ ዋግነር ፔረ ባርቤሪ ሳልሳይ ተርታ ክቕመጥ እንከሎ ኤርትራዊ ቢንያም ግርማይ ከኣ ከይከሰረዩ መበል 25 ደረጃ ተሰሪዑ ሰለስተ ነጥቢ ናይ UCI ድማ ኣብ ካዝንኡ የእትዩ። ኣብዛ 125 ነጥቢ ካብ ናይ UCI ተወሳኺ ድማ 75 ካልእ ንዕዉት ዘዋህበት ናይ ሓደ መዓልቲ ውድድር ካብቶም 133 ውድድር ዝፈጸሙ 58 ካልኢት ካብ ዕዉታት ዝደሓረ ኤርትራዊ ናትናኤል ተስፋጽዮን መበል 85 ደረጃ ተቐሚጡ። ንሓምሻይ ግዜኡ ኣብ ናይ ቻምፒዮን ብሽክለታ ዓለም ዝካየድ ዘሎ ናይ ሕውስዋስ ምቅባል ውድድር ተሰላሲሉ። እቲ ኣብ ጎደናታት ዙሪክ ዝተኣንገደ ናይ ጋንታ ግዜ ውድድር 53.7 ኪሎ ሜተር ርሕቀት ነይርዎ። ንግሬስ ብርዋን፣ ብሮድለ ቻፕማን፣ ፍሪስካ ኮፕ፣ ሊያነ ፒቸርት፣ ኣንቶኒዮ ንዴማሪዮር፣ ማክሲሚላን ሽማን ዘሰለፈት ኣውስትራልያ ከኣ ንውድድር ኣብ ሰዓት 44.37 ማለት ብ1 ሰዓትን 12 ደቂቕን 52 ካልኢትን ግዜ ብምፍጻም ንዓወት ኣራጒዳ። ካልኣይቲ ጀርመን ብሓደ ንኡስ ካልኢት ፍልልይ፣ ሳልሰይቲ ከኣ ኢጣልያ ብሸሞንተ ካልኢት ተበሊጻ። ኣብዚ ብዙሕ ብኣፍሪቃውያን ሃገራት ኣተኩሮ ተገይሩሉ ዘይስርሓሉ ውድድር ናይ ማሕበር ምእኻል UCI ወርልድ ጋንታ ኤርትራውያን ተቐዳደምቲ ዓወት ኣማንን ያፌት ሙልጌታን ዝርከቦም ሸውዓተ ተቐዳደምቲ ኣኽቲታ። ይኹን እምበር ኣብቲ ሓድሽ ተመክሮ ነዞም ንኣሽቱ ተቐዳደምቲ ዝኾኑሉ ኣጋጣሚ 10 ደቂቕን 39 ግዜ ድሒሮም ብምፍጻም መበል 13 ደረጃ ሒዞም እዮም። ኣብዚ ሰዓት ዝበዝሑ ናይ ዓለምና ርእሰ ከዋኽብቲ ተቐዳደምቲ ኣብቲ ሰንበት 29 መስከረም ዝግበር ዝዓበየ ናይ ጽርግያ ቻምፒዮን ዓለም ንምክፋልን ምስ ሃገራውያን ጋንታታቶም ንምጥርናፍ ካብ ሎሚ ጀሚሮም ናብ ስዊዘርላንድ ይወርዱ ኣለዉ። ኣኽሊሉ ኣረፋይነ፣ ናሆም ዘርኣይን መዋዕል ግርማይን ረቡዕ 25 መስከረም ምስ ሬድስ ካመልስ ምጥርናፎም ተፈሊጡ። ቢንያም ኣማኑኤል ናትናኤል ከኣ ጽባሕ ናብ ከተማ ዙሪክ ክኣትዉ እዮም። ቅሳነት ወልደሚካኤል ከኣ ኣብ ስዊዘርላንድ ስለ ትርከብ ድሮ ልምምዳት ክትገብር ጀሚራ እያ። ሲቲ ንፋይናንሳዊ ሕግታት ፕሪምየር ሊግ ብምጥሓሳ 115 ክስታት ይቐርበላ ምህላዉ ዝፍለጥ እዩ። ኣብዚ እዋን እዚ እቲ መስርሕ ፍርዲ ናይዚ ጉዳይ ኣካታዒ እዩ ዘሎ። ካብ ሽዑ ጀሚሩ እምበኣር ናይ ቅድም ኣባል ሊቨርፑል ካራገር ኣብ ዝሓለፈ ዓመታት ዓወታ ካበይ ከም ዝመጸ ምስ ሓደ ደጋፊ ሲቲ ኣብ ውዑይ ክትዓት እዩ። ከም በዓል ሪያል ማድሪድ፣ ባርሴሎና፣ ማንቸስተር ዩናይትድ ካልኦት ዝዓበየ ኣታዊ ምህላዎም ድማ ዕሽነት ክብል ዝተሰምዖ ተዛሪቡ። ኣብ ዘ ኦቨርላፕ ከምዚ ክብል ተዛሪቡ፣ ዝበዝሐ ገንዘብ ዝውንና ጋንታታት ክርኢ ከለኹ የስደምመኒ እዩ። ናይ ሲቲ እሞ ሕልፍ ዝበለ ልዕሊ ሪያል ማድሪድ፣ ባርሴሎና፣ ማን ዩናይትድ እዩ። እዚ ዘይምስትውዓል እዩ። ማን ሲቲ ክሳብ ክንደይ ዕዉታት ምዃኖም ኣይግድሰንን እዩ። ከምኡ ክኸውን ኣይነበሮን ይብል ጂሚ ካራገር። ገለ ካብቲ ኣብ ልዕሊ ሲቲ ዝቐርብ ነቐፌታታት ወነንቲ እታ ክለብ ንዝውውር ገንዘብ ንምምዋልን ደሞዝ ተጻወትቲ ምሕባእን ዝተጠጅአ ናይ ስፖንሰርሺፕ ውዕላት ከም ዝተጠቐሙ ይገልጽ። ኣጋጣሚ ኮይኑ ኣብ መጀመርያ 2023 ብዲሎይት ዝተገብረ ትንተና ሲቲ ዝለዓለ ኣታዊ ዘለዋ ጋንታ ኩዕሶ እግሪ ምዃና ኣረጋጊጹ። እዚ ድማ ነታ ግብሪ እናኸፈለት ዝተሃብተመት ዝኾነት ስጳኛ ማድሪድ በሊጻ ማለት እዩ። ካብ ሽዑ ጀሚራ ሎስ ብላንኮስ ክብራ ኣብ ምልክት ሕቶ ክኣቱ ምጅማሩ እዩ እዚ ጉዳይ ኣብ ጥርዚ በጺሑ። ይኹን እምበር ወነንቲ ማንቸስተር ሲቲ እዚ ዝቐርበሎም ዘሎ ክሲ ብሓቂ ወቐስቶም ብፍትሓዊ መንገዲ ገይሮሞ ድዮም ኣይገበርዎን ኣብ ዝቕጽል ዘሎ ፍርዲ ክግለጽ እዩ። ኣብዚ ኩሉ ዘይርጉጽነት ሲቲ እንታይ ዓይነት መቕጻዕቲ ኮን ይጽበያ ኣሎ? ብተርባጽ ትጽቢት ትጽበየሉ ዘላ እዋን ኣሰልጣኒኣ ፐፕ ጓርዲዮላ ምስዚ ሰማይ ዓሪጉ ዘሎ ጉዳይ ጸቕጢ ሓዊሱ ሰንበት ኣብ ሜድኦም ወጻኢ ምስ ኒውካስል ዩናይትድ ብኣግኡ ናብ ጸወታ ፕሪምየር ሊግ ክምለስ እዩ። ብመሰረት ቲም ታልክ ክልቲኤን ክለባት ማለት እንግሊዛዊ ቼልሲን ስጳኛዊት ሪያል ማድሪድን ንገስጋስ ናይ ዝሓለፈ ክረማት ካብ ሊዮን ካብ ዝጽንበር ንደሓር ኣብ መጀመርታ ኣሰላልፋ ላይፕዚግ ቀንዲ ሕመረት ኮይኑ ዝጸንሐ ወዲ 21 ዓመት ፈረንሳዊ ተኸላኻላይ ሉኬባ ክከታተላ ጸኒሐን ኣለዋን። እቲ ጸብጻብ ወሲኹ እታ ኣባል ቡንደስሊጋ ክለብ ላይፕዚግ ነዚ ናይ መስመር ማእከል ተኸላኻላይን ኣከፋፋልን መንእሰይ ደረጃ ከም እትህቦን ካብኡ ክትፈላለ እንተ ደኣ ተገዲዳ ድማ ኣብ ከባቢ 60 ሚልዮን ፓውንድ 80 ሚልዮን ዶላር ዝግመት ናይ ምስግጋር ክፍሊት ክትሓትት ምዃና ይግለጽ። እዚ ተጻዋታይ ሕጂ ዘለዎ ውዕሊ ክሳብ 2028 ዝጸንሕ ኮይኑ ላይፕዚግ ምስ ዝኾነ ግዱስ ኣካል ምስግጋር ኣብ ዝዘራረበሉ እዋን ኣብ ድልዱል መርገጺ ክትጸንሕ ማለት እዩ። ብሉዝን ሎስ ብላንኮስ ናብ ዝመጽእ መስኮት ዝውውር ወርሒ ጥሪ ነዚ ተጻዋታይ ከፈርምዎ ክፍትኑ እንከለዉ ሽሕ እኳ ዘይኩን እቲ ፈረንሳዊ ቅድሚ ዝመጽእ ክራማት ካብ ጀርመን ክወጽእ ተኽእሎ የለን። ኣብ 2021 ሊቨርፑል ምስ ሊዮን ብዛዕባ እዚ መንእሰይ ናብ ኣንፊልድ ክሰጋገር ከም ዝኽእል ይዘራረብ ስለ ዝነበረ ብፍርቂ ናይዚ ሕጂ ዘለዎ ዋጋ ከተፈርሞ ምኽኣለት። ይኹን እምበር ምስ ቀያሕቲ ዝተገብረ ስምምዕ ኣይተፈጸመን። ንሕጂ እዚ ፈረንሳዊ ኣብ ላይፕዚግ ትኩረት ዝገበረ ኮይኑ ዝመጽእ ሰንበት ኣብ ግጥም ቡንደስሊጋ ኣንጻር ኦግስበርግ ኣብ ዝህልዎም ጸወታ ምስታ ክለብ ክረአ እዩ። ክለብ ማንቸስተር ዩናይትድ ኣብ ፈላማይ ኤውሮፓ ሊግ ጸወታኣ ምስ ክለብ ትዌንቴ ብናይ ሓባር ዓወት ማዕረ 1-1 ብዝኾነ ውጽኢት ተፈላልያ። ኣብቲ ጸወታ ንማንቸስተር ዩናይትድ ኤሪክሰን ሸቶ ከመዝግብ ከሎ ብተመሳሳሊ ኤሪክሰን ብዝሰርሖ ስሕተት ላመርስ ንትዌንቴ ኣቑጺሩ። ኣብ ካልኦት ዝተመዝገቡ ውጽኢታት ምስ ንርኢ ኣብ ዩኤፍ ኤውሮፓያን ሊግ ኣል ኣልክማር 3-2 ኢልስቦርግ፣ ቦዶ ጅልሚት 3-2 ፖርቶ፣ ትዌንተ ጋላታሳር 3-1 ፓኦክ፣ ዳይናሞ ኪቪ 0-3 ላዚዮ፣ ሉዶጎርተስ 0-2 ስላቪያ ፕራሃ፣ ሚድትጁላንድ 1-1 ሆፍንሄም፣ ኦጂሲ ናይስ 1-1 ሪያል ሶሴዳድ፣ ኣንደርሌቸት 2-1 ፍሬንካቫሮስ። ሳልሳይ ዙር ጸወታታት ካራባኦ ካፕ ክለባት ኣርሰናል ሊቨርፑልን ተዓዊተን። ኣብ ኤሚሬትስ ስታዲየም ንቦልተን ዘእንገደት ክለብ ኣርሰናል ብሸቶታት ወልዶ ብሉጽ ተጻዋታይ ንዋኔሪ ክልተ ከመዝግብ ከሎ ዴክላን ራይስ፣ ራሂም ስተርሊንግ፣ ካይ ሃቨርትስ ድማ ነፍሲ ወከፎም ሓንቲ ሸቶታት ብምቑጻር ብገፊሕ 5-1 ብዝኾነ ውጽኢት ተዓዊታ። ምስ ክለብ ዌስት ሃም ኣብ ኣንፊልድ ሮድ ዝገጠመት ክለብ ሊቨርፑል ብክልተ ሸቶታት ፖርቱጋላዊ ዲዮጎ ጆታን ጋግፖን ከምኡ እውን ሓንቲ ሸቶ ብመሓመድ ሳላሕ ተሓጊዞም ብገፊሕ 5-1 ብዝኾነ ውጽኢት ተዓዊታ። ኦዲጋርድ ኣብ ኣንካር ኣንካሪተይ ከቢድን ሕማቕን ማህሰይቲ ኣጋጢሙኒ። ጅማተይ ኣዝዩ ተጎዲኡ እዩ። እንተኾነ ግን ማህረምቲ ኣካል ኩዕሶ እግሪ እዩ። ሕጂ ድማ ብዝተኻእለኒ መጠን ቀልጢፈ ክሓዊ ይጽዕር ኣለኹ። ንቕድሚት ይስጉም ኣለኹ። ኣብ ማህረምተይ ጽቡቕ ምምሕያሽ ኣሎ። መዓልታዊ ድማ ዝያዳ ኣወንታዊ ስምዒት ይስምዓኒ ኣሎ። ኣብ ቀረባ እዋን ናብ ሜዳ ከም ዝምለስ ድማ ርግጸኛ እየ። ክቡራት ተኸታተልትና፣ ንሕጂ ሒዝናልኩም ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።